ክልተ ሺህ ዓመት ይገብር እቲ ሰዓቢ ኢየሱስ ዝነበረ ዮሐንስ ኣብ ኣጥሞስ እትበሃል ደሴት ተኣሲሩ ከሎ ኣምላኽ ኣብ ዘመን መወዳእታ ዘጋጥም ነገራት ብመንገዲ ራእይ ገይሩ ገለጸሉ። እዚ ራእይ ድማ ኣብ መወዳእታ ክፍሊ መጽሓፍ ቅዱስ ተመዝጊቡ ይርከብ። ዮሐንስ ብዓይኒ ሰብ ክረአይ ከሎ ኣዝዩ ዝስንብድ ነገራት ስለ ዝተገለጸሉ ነቲ ኩሉ ራእይ ክሳብ ዝርዮ ካብ ኣምላኽ ብኢድ ክርስቶስ ሓይሊ ተዋህቦ። ክርስቶስ ንመልኣኹ ልኢኹ ድማ ነቲ ኩሉ ነገራት ኣብ መወዳእታ ዘመን ዝፍጽሙ ነገራት ኣርኣዮ። እዚ ራእይ ክልተ ገጻ ዘለዎ ኮይኑ እቲ ሓደ መልእኽቲ ብስራትን ሓጎስን በረኸትን ክኸውን ከሎ፣ እቲ ሓደ ድማ መልእኽቲ ፍርድን ኩነነን እዩ። መጽሓፍ ራእይ ዮሐንስ ምርድኡ ክጨንቐና ይኽእል እዩ። እንተኾነ ግና ኣምላኽ ከመይ ገይሩ ንብዓት ኩላትና ከም ዝጸርጎን ንኹሉ ነገራት ኣብ ዓለም ከም ዘዕርዮን እትገልጽ ጽብቕቲ መጽሓፍ እያ። ሰናይ ንባብ ይግበረልኩም።